ሰላም ሰላም ናይ ኣምላኽ ምሳኹም ይኹን ክቡራት ተኸታተልተይ ኣነ ኣምላኽ መስክን ሰላም ኣለኹ ስኹምን ሰላም ክትኮና በዓልቲ ሙሉእ ተስፋየ ምሳኹም ዘለኹ ሓፍትኹም ዓይኖሚ ንሎሚ ከዓ ከምዛ ትሪኣ ዘለኽን ኣዝዩ ከመይ ዝበለ ቀይሕ ጣፍ 100% ማለት እዩ ከመይ ጌርና ንስንኩት እየ ሒዘልክን መፅአ ዘለኹ ብሓደ ሓቢርና ንጀምር ክሳብ መወዳእታ ትከታተላኒ ብኽብሪት ዝዕድመክን ኣብዚ ከም ትሪእኦ ዘለኽን ቀይሕ ጣፍ ማለት እዩ ነፍየ ኣፍቲ ናይ ማሽን ናይ መልወሲ ገይረዮ ማለት እዩ እዚ ዝተጠቐምኩሉ ናይ ሎማዓንቲ ሓቕን 1 ኪሎ ፍረቓን ዝኸውን ጣፍ እዩ እቲ ብዝሒ ክስኹም ከም ድሌትክን ተጠቀማ ማለት እዩ ድሓር ብታሕቲ ቁሩብ ማይ ገይረ ከምኡውን እቲ ሓርጩ ብላዕሊ ነፍዮ ማለት እዩ ከም ትሪእዮ ዘለኽን ኣብቲ ማሽነይ ኣጋጣጢመ ከዓ ክለውስዮ ብማሽን ማለት እዩ ማሽን ተዘይብልክን ከዓኒ በዛ በረኽቲ ኢድና ጌርና ፀባት ጌርና ጥራይ ምሕሳይ ዘድልዮ ክንሓስዮ ኣለና ዝኾነ ዓይነት እኽሊ እንድሕር ፅቡቅ ጌርና ተዘይሓሲነ ፅቡቅ ጌርና እንድሕር ተዘይዲዕኽናዮ ፅቡቅ ጣይታ ክኾነልና ኣይክእልን እዩ ስለዚ ፅቡቅ ጌርና ክንድዑ ከለና ማለት እዩ ሕጂ ከም ትሪኣኒ ዘለኽን በብቁሩብ ማይ እንዳወሰኩ ይሓስዮ ኣለኹ ማለት እዩ ይሃርሞ ኣለኹ በቲ ማሽን ገይረ ያ ከም ትሪእዮ ዘለኽን ብቁፅሪ 2 ገይረ ፅቡቅ ገይረ ይሃርሞ ኣለኹ ማለት እዩ እንድሕር ንስኽን ቀጥን ዝበለ ተደሊኽን በቲ 3 ዓይነት ምህረም ስለ ዘሎ በቲ ናይቲ ሓንቲ ጌርክን ተሃርምኣ ማለት እዩ ኣነ ግን ሕፍስ ዝበለ ስለ ዝደለኹ በዚኣ ናይ ሕምባሻ ናይ ዝኾነ መብኩዕ ንጥቀመላ እያ ዝሃርሞ ደለኹ ሕጂ ከም ትሪእዮ ዘለኽን ይሕልፍ ሕልፍ ኣቢለዮ ንስኽን ከይነውሓክን ትብይዶ ኢለ ከምዚ ኢሉ ፅቡቕ ተሃሪምለይ ማለት እዩ ከም ትሪእዮ ዘለኽን ጠቕለለለ ኢሉ ዋላ ሪኢኻ ዝትፈልጠኻ ፅቡቕ ከምዚ ተሓሰየ ማለት እዩ ሕጂ ከም ትሪእዮ ዘለኽን ያ ፅቡቕ ኮይኑ ተሃሪምለይ ኣሎ ኣይወቕጡንኒ ኣነ ከምዚ ኢሉ ክልአ ክገድፎ ድሕር ቀጢን ክትገድፍኦ ተደሊኽን ክትገድፍኦ ትኽእላኽን ማለት እዩ ኣብዚ ሕጂ ቁሩብ መባኩዕቲ ኣብቲ መልወሲየይ ገይረ ከምኡውን እቲ ጣፍ እቲ ዝሓስኽዎ ማለት እዩ ናብኡ ገልቢጠዮ ሕጂ ከምዚ ገይረ ከዲነ ክገድፎ እየ ን3 መዓልቲ ማለት እዩ ድሕሪ 3 መዓልቲ ከዓ ከመይ መሲሉ ከርእየክን እየ ማለት እዩ ሕጂ ብዚ ድሕሪ 3 መዓልቲ ከም ትሪእዮ ዘለኽን ክፅብቕ መዓት ኮይኑ በኺዑለይ ማለት እዩ እቲ መልወሲ ቀይረዮ እታ ጎማ ድልያትኒ ስለ ዝነበረት ኣብዚ ሕጂ ገልቢጥዮ ማለት እዩ ከም ትሪእዮ ዘለኽን ከምዚ ሓፊስ እዩ ዘሎ ፅቡቅ ኮይኑ ከዓ በኺዑለይ ማለት እዩ ሓፊስ ስለ ዝነበረ ከምዚ ገይረ ከውጡነ እየ ማይ እንዳወሰኩ ማለት እዩ ክሳብቲ ዝደለኽዎ ምቕጣኑ ከምዚኣ ጌርክን ተፈቲንክን ሶሪ ጣፈይ ተኣብየክን እያ ጣፍ ኣብና ጣይታ ትብላኒ ብዙሓት ኣሕዋትይ ኣለኽን ዋላ ፕሪቫት ዋላ ብዝኾነ ሕጂ ኣብዚ ከዓ ቁሩብ ማይ ማለት እዩ ሰኽቲተ ሓንቲ ኩባያ ማያ ትኾን ሰኽቲተ እያ ዘለኹ ዝተጠቐምኩለን ብሒቁ ከዓ ፍርቂ በታ ዝረኣኽን ኣማንካ ማለት እዩ ሕጂ ንዕአን ፅቡቅ ገይረ ብዚ እንዳሃረምኩ ላፍየ እየ ማለት እዩ ከብሱለ ትላፋ ኣብዚ ጠቕልል ተይሉ ድሓር ስለ ዝኣብየና ምብጣን ሶሪ ከምዚ ዓይነት ናይ ምህረም ቋቑሖ ተሊና ብኡ ጌርና ተሃሪምና ፅቡቕ ኣብዚ ክንሃርሞ ኣለና ፅቡቅ ጌርና ማለት ንሕራ ኣብዚ ዕንኩርኩር ተይለልና ድሓራይ ብተኒፍ ጣይታና እውን ከምኡ ዝወፅእ ማለት እዩ ሕጂ ከም ትሪእዮ ዘለኽን ማእኸላይ ተሓዊ ገይረ ማለት እዩ ን2 ደቂቕ ገለ ዝኾነ የፅንሐ ኣነ ብዙሕ ኣየፅንሖን እየ ትላፋ ከም ትሪእዮ ዘለኽን ፅቡቕ ይበስለለይ ኣሎ ማለት እዩ ድሕሪ 2 ደቂቕ ኣውሪደዮ ማለት እዩ ከምዚ ኢሉ ፅቡቅ ኮይኑ ምስ በሰለ ኣውሪደ ኣዝሒለዮ ድሕሪ 10 ደቂቕ ከዓ ከም ትሪእዮ ዘለኽን ዝሒሉ ማለት እዩ ኣነ ኣብ ፍሪጅ ገለ ኣየእትዎኒ ኖርማል ኣብ ኩሉ ውርድ ኣቢለ ካብቲ ሓዊ ጥራይ ይገድፎ ማለት እዩ ዝሕል ምስ በለለይ ድሕሪ 10 ደቂቕ ናፍቲ ብሒቆ ይግልብጦ ማለት እዩ ከም ዝረኣኹኖ ኣዝዩ ውሕድ እየ ተጠቒመ ትላፋ ክንብዝሓሉ የብልናን ትላፋ ናይ ዝዓዲ እኽሊ ኣይዶኖ ከምዚ ሓዊ ኣይፃወርን እዩ እንታይ ትሽገር እንድዒ ግን ከምዚ ቀልጢፍ እዩ ክሳይ ዝኾነካ ማለት እዩ ሕጂ ብዚ ከዓ ጨው ሓንቲ ንእሽቶ ማንካ ከምኡውን ፍርቂ ንእሽቶ ማንካ ዝኾነ ኣባዓኸ ቁሩብ ተጠቒመ ኣለኹ ማለት እዩ ቀዲምና ጨው ኣይንግበረሉ ኣብ ከምዚ ሰዓት ተጌርናሉ ፅቡቕ ማለት እዩ ሕጂ ክሳብቲ ዝደለኽዎ ምቕጣኑ ዝሕዘለይ ክቁጥነ እየ ማይ እንዳወሰኽና ግን እንዳረኣና ከዓ በቲ
ስለዚ ይርዳእና ኣነ በዚ ማንካ ክርዳእኒ ነዚ ማንካ ገለ ዝጥቀም ዘለኹ ትምቕጣኑ ማለት እዩ ሕጂ ከምዚ ዓይነት ምቕጣኑ ይኣኽለዩ ክገድፈዮ ማለት እዩ እስኽን ከም ተትደልዩ እቲ መቕጣን ትጥቀማ ከዲነ ድሕሪ 1 ሰዓት ከዓ ከምዚ ልለይ ማለት እዩ ከምዚ ዓፍዓፍ ኢሉ ድሓር ክዝሕል ምስ በለ ማለት እዩ ኣነ ብዙሕ ኣይሕድሮን ኣውዕሎን ዓፍዓፍ ኢሉ ዝሕል ክብል ምስ ጀመረ ድስንኩቶ ማለት እዩ እንድሕር ቀልጢፉ ከምዚ ዓይነት ምልክት ተዘይርየክን ክሳብ 1 ሰዓት 2 ሰዓት ከምዚ ዓይነት ምልክት ክሳብ ዘርየክን ባይዘወይ ትፅበያ ማለት እዩ ድሕሪኡ መጎጎይ በዚ ኣርሲነ ኣለኹ መጎጎይ ከዓ ከምዛ ትሪኣ ኣርሲና ትለያ ኣላ ሶፍት ገይረ ኖርማል ድርዝ ከብለየ ድሓር ክኻስስ ኣብዚ ጣፍ ብጣዕሚ ሓዊ ዝደሊ ኣብ ዓድና ሶሪ ብዙሕ ሓዊ ኣይንገብረሎን ኢና ነርና ኣነ ከምዚ ዝክሮ ማለት እዩ ጣፍ ተኮይኑስ ሓዊ ይፃወሩን ኢና ንብል ነርና ኣነ ገብዚ ዝረኣኽዎ ግን ኣይዶኖ ብጣዕሚ ሓዊ ዝደልየካ ሓዊ ተዝሒልዎ ከዓ ብፅቡቅ እዩ ዝበላሽወና ማለት እዩ ሕጂ ከም ትሪኦ ዘለኽን ዋ ፅቡቅ እየ ድብል ኣነ ፅቡቅ እዩ ናይ መጀመርያ ጣይታይ ከምዚኣ መሲላ ከም ኣጌርና ኩለን ክንስንክተን ኢና ብሓደ ማለት እዩ ከም ዝበልኩኹን ሕጂ ኣነ እቲ ሓዊ ስለ ዝዝሕለና ኣይዶኖታ መጎጎይ ከዓ ብዙሕ ክሳይ ኣይኮን ትመስለኒ ብ230 ናይ መወዳእታ ኣጌርያ ዘለኹ እቲ ዓቐና እንዳኸዶንኩ እንዳኸፈትኩ እየ ድስንከት ሕጂ እዚ መጀመርያ ብጣዕሚ ረሲኑ ስለ ዝነበረ ስኢለ ካሴ ድሕሪ እዚኣ ግን ይኸድና ንእሽቶሞ ብዙሕ ከይደንጎ ከዓ ከፊተ ይኻስስ ማለት እዩ ከም ትሪኦ ዘለኽን ኣዝዩ ክፅብቕ ዝኾነ ጣይታ እዩ ድኾነልና ማለት እዩ እንድሕር ኣብዚ ዝኾነ ከምዚ ካብቲ መጎጎሙ ተንትፈልጦ ትፈልጦ ክንተን ዘይትፈልጦ ኣለኽን ብዙሓት ኣሕዋተይ ትሽገራ ማለት እዩ ከምዚ ኮይንና ትብላኒ ካብቲ መጎጎ እንድሕር ምውፃእ ዝኣብየክን ተመሲሉ ልምልም ዝበለ እንድሕር ተኮይኑ ላፋ ስለ ዝበዝሖ ቁሩብ ሓርጭ ወሲክን መሊስክን ሕስያ ኣቢልክን ትገድፍኦ እሞ ድሓር ፅቡቅ ይኾነልክን ማለት እዩ ድሕር ከምኡ ጌር ዘሸግረክን ትኮይኑ ማለት እንድሕር ከምዚ ፅቡቕናተይ ፅቡቅ ትኮይነልክን ትላፋ እንድሕር ተዘይበዚሕክን ግን ፀገም የብሉን እዚኣ ከማኽረክን ይደሊ ማለት እዩ ሕጂ ከም ትሪኦ ዘለኽን ጣይታይ ኣዝዩ ክጥቡቕ ማዓት ጣይታይ ኮይኑለይ ርኢኽን ከዓ ፍረድ ኣብ ኮመንት ፀሓፋ ኣኽን ንቐደም ብሩኻተይ ጣፍ ምስንካት ኣቢና እዩ እንዳበልክን ጣፍ ዘይትበልዓ ዘለኽን ባዕለይ ክብልዓክን እየ ንዕነ ምሳይ ከምኡውን ብሩኻተይ እንድሕር እዚ ቪድዮ ተፈቲኽንኦ ሸር ሰብስክራይብ ላይክ ኮመንቲ ኣይፈለየን ርኢተኽን ኣይፈለየን ብሩኻተይ ዝኾነ ነገር ዝረሳዕ ኩሉ ተልዩኒ ወይ ዘይበልኮ ዘይገለፅኮ ነገር ተልዩ ኣብ ኮመንቲ ፀሓፋለይኽን ይቕሬታ ክለውሶ ከለኹ ኣብ ማይ ዘይነገርክኽን ማይ ውዒ ከይትጥቀማ ከምኡውን ዝውሕል ብዙሕ ናይ ትጠቐማ ከምዚ ማእኸላይ ዝኾነ ማይ ተጠቐማ ኣኽን ማይ ፀሓይ ንብሎ ምሻሎ ቁሩብ ምውቕ ዝበለ ከምኡ ዓይነት ጌርክን ይኽን ትጥቀማ ሕጂ ከም ትሪኦ ዘለኽን ጣይታይ እንዳወዳእኹ እየ ንሓነካ ሳኽ ኣብ ብዙሕ የተገደሰ ኣኽን ከም ዝጣዕመክን ጌርክን ካስኽን ከምዚ ትበላ ከምዛ ትሪኣ ዘለኽን ቅልጥ ነብለን ማለት እዩ ገለ ዓይነት ዝኾነ ጣይታት ፅቡቕ ጣይታ ተወፂልካ ኣይስልችወካን እዩ ሰንኩቶ ይድብለካ ሕጂ እምበኣር ብሩኻተይ ጣይታይ ከምዛ ትሪኦ ዘለኽን ዋ ኣነ ብጣዕሚ እየ ሓጊስኒ ንቐደም ብዝደለኹሞ ገይረ ከብልዓኩም ሕጂ ብሩኻተይ ዝኾነ ዓይነት ሕቶ ተልእክን ከኣብ ኮመንቲ ፀሓፋለይ ክብልሰልክን ድልውቲ እየ ማለት እዩ ከም ዝረኣኽናኒ ከዲነ የፀኒሐ ቁሩብ ማቲ ተመጎገይ ንዓኽን ከርኢለ ድሓር ከፊት ከዓ ካሲሰሉ ማለት እዩ ሕጂ እምበኣር ብሩኻተይ ከምዚ ኣለ ምስንካተይ እንዳወዳእኹ እየ ኣብ መወዳእታ ከም ትሪኦ ዘለኽን ጣይታይ ክፅብቕ መዓት ኮይንለይ
وأنا بتعمي فتكيو كل نجار مالتيو اسخن وين كتفوتو تسفى قبر تتقيمكن فتنو اون دحر تتقيمكن مالتي كمونا محازت كن شرولو كاسيلنا زخنا نجار نريو تبغيرنا مرينا دحر تفتينا يو اي ابينانيو كم زندحر أما جمرة نريو أما نقو حلفة بلا نريو قالت خوينا كنت تبغيرنا سلازي نريو تبغ مسألنا كأني ماتيوم بأربروخاتي نيلو ما عند فيديو كم زيات مثل نيرا أبقى تسألي بخالق فيديو سسناي